ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 13 ሓምለ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኮሚሽነር ኮሚሽን ምሕደራ ስግኣት ሓደጋታት ኢትዮጵያ ኣቶ ምትኩ ካሳ ኣብ ቀይዲ ኣትዩ። ኣብ ኢትዮጵያ ክልል ኣምሓራ ኣብ መንጎ ሰራዊትን መንግስትን ዕጡቓትን ግጭት ይካየድ ከም ዘሎ ተገሊጹ። ኣብ ሱዳን ብዝሙት ዝተኸሰት ጓል 20 ዓመት መንእሰይ ብዳርባ እምኒ ክትቅተል ተፈሪዳ። ፕሬዚደንት ሶማል ምስ እስራኤል ዝምድና ምምስራት ኣብ ዝብል ዛዕባ ምስ ፓርላማ ክመክር ምዃኑ ተሓቢሩ። ትዊተር ኣብ ልዕሊ ኢሎን መስክ ክሲ መስሪቱ። መዕርፎ ነፈርቲ ሂትሮ ንጻዕቂ በረራታት ከእንግድ ከም እተጸገመን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኮሚሽነር ኮሚሽን ምሕደራ ስግኣት ሓደጋታት ኢትዮጵያ ኣቶ ምትኩ ካሳ ኣብ ቀይዲ ኣትዩ። ኮሚሽነር ኮሚሽን ስግኣት ሓደጋ ኢትዮጵያ ኣቶ ምትኩ ካሳ ምስ ብልሽውና ብዝተሓሓዘ ኣብ ቀይዲ ከም ዝኣተወ ሃገራዊ ማዕከን ዜና ሓቢረን። ፖሊስ ፌደራል ነቲ ብገበን ብልሽውና ዝተጠርጠረ ኮሚሽን ምትኩ ሎሚ ኣብ ቀይዲ ከም ዘእተዎ ተሓቢሩ። ኣብ ፖሊስ ፌደራል ሓላፊ ምጽራይ ገበን ብልሽውና ዝኾነ ሓጋዚ ኮሚሽነር ታደሰ ኣያሌው ኣቶ ምትኩ ምስ ሓደ ትካል ገባሪ ሰናይ ውሽጢ ዓዲ ብምትሕብባር ፈጺሙ ብዝተባህለ ገበን ብልሽውና ከም ዝተጠርጠረ ገሊጹ። እቲ ገበን ምስ ወናኔ ኤልሻዳይ ዝተባህለ ትካል ግብረ ሰናይ ብምምስጣር ዝተፈጸመ እዩ ክብል ንሃገራዊ ቴሌቪዥን ተዛሪቡ። ኣቶ ምትኩ እቲ ትካል ግብረ ሰናይ ኣብ ዝተፈላለዩ ከባቢታት ዘየለዎ ተመዛበልቲ ከም ዘለዉ ብምምሳል ንዘቕረቦ ሕቶ ንዝተፈላለዩ ቀረባት ክወሃቦ ገይሩ እዩ ክብል ክሲ ቀሪቡሉ። ብተወሳኺ እዚ ናይ ሓሶት ሕቶ ተሓገዝቲ ስዒቡ ዝቐርብ ረድኤት እኽልን ኣልባሳትን በቲ ገባሪ ሰናይ ተሸይጦም እቲ ገንዘብ መግዝኢ መንበሪ ገዛ እቲ ጥርጡር ከም ዝወዓለ ፖሊስ ብመርመራ ኣረጋጊጹ ክብል ኮሚሽነር ታደሰ ገሊጹ። ኣቶ ምትኩ ካሳ ንዝሓለፉ 7 ዓመታት ሓላፊ ኮሚሽን ስግኣት ሓደጋ ኢትዮጵያ ኮይኑ ከገልግል እንከሎ፣ እቲ ኮሚሽን ብዝተፈላለዩ ተፈጥሮኣውን ሰብ ሰርሖን ሓደጋታት ንዝተጎድኡ ዜጋታት ዝእከብ ረድኤት ከተሓባብር እዩ ጸኒሑ። እዚ ኣብ ቀረባ ዓመታት ኣብ ልዕሊ ሓደ በዓል መዚ ዝተኸፈተ ዝለዓለ ክሲ ብልሽውና እዩ። ኣብ ኢትዮጵያ ክልል ኣምሓራ ኣብ መንጎ ሰራዊት መንግስትን ዕጡቓትን ግጭት ይካየድ ከም ዘሎ ተገሊጹ። ኣብ ኢትዮጵያ ክልል ኣምሓራ ዞባ ሰሜን ሸዋ ኣብ መንጎ ሰራዊት መንግስትን ዕጡቓትን ግጭት ይካየድ ምህላው መርበባት ዜና እታ ሃገር ሓቢረን። በቲ ኤፍራታን ግድምን ኣብ ዝተባህለ ከባቢታት ዝካየድ ዘሎ ግጭት ሓያሎ ሰባት ከም ዝተቐተሉን ኣብ ንብረት ድማ ከቢድ ዕንወት ከም ዝወረደ ተመልኪቱ። እቲ ግጭት ንከተማ ኣጣዩ ኣብ ዝኸበባ ገጠራት ምንቅስቓስ ዕጡቓት ኦነግ ሸኔ ከም ዝተራዩ ድሕሪ ምግላጽ እዩ ተወሊዑ። ሰራዊት ኢትዮጵያ ኣብ ምዕራብ ወለጋ ንዝካየድ ዘሎ ግጭትን ምፍራስ ጸጥታን ሓያሎ ከባቢታትን ናይቲ ዞባ ንምርግጋእ ወፊሩሉ ኣብ ዘሎ እዋን እዩ ብሰሜን ሸዋ ድማ ሓድሽ ጎንጺ ከም ዝተራእየ ዝስማዕ ዘሎ። መንግስቲ ኢትዮጵያ ብዛዕባ እዚ ኣብ ሰሜን ሸዋ ይካየድ ከም ዘሎ ዝተገልጸ ግጭት ይኹን ኣብ ሰብን ንብረትን ዘውረዶ ዕንወት ብዝምልከት ዛጊት ወግዓዊ መግለጺ ኣይሃበሉን። ግንባር ሓርነት ኦሮሞ ኣብ ዝተፈላለየ ሰፊሕ ከባቢታት ኢትዮጵያ ብፍላይ ድማ ክልል ኣምሓራ እናተንቀሳቐሰ ብሰንኪ ዘካየድ ዘሎ መጥቃዕትን ስርሒታትን መንግስቲ ኣብ ብዙሕ ከባቢታት እታ ሃገር ናይ ህጹጽ ኣዋጅ ክእውጅ ተገዲዱ እዩ። ኣብ ርእሲ እዚ ኣብ ክልላት ቤኒሻንጉል ጉሙዝን ጋምቤላን ዝንቀሳቐሱ ዕጡቓት እውን ኣብ ልዕሊ መንግስቲ ተመሳሳሊ ጸቕጢ ፈጢሮም ይርከቡ። ክልላዊ መንግስቲ ቤኒሻንጉል ጉሙዝ ኣብ ዝሓለፈ ሰሙን ኣብ ርእሰ ከተማ ናይቲ ክልል ዝኾነ ኣሶሳ ናይ ህጹጽ እዋን ድንጋጌ ብምትሕልላፍ ሰዓታት እቶ እቶ ኣዊጁ ይርከብ። ኣብ ሱዳን ብዝሙት ዝተኸሰት ጓል 20 ዓመት መንእሰይ ብዳርባ እምኒ ክትቅተል ተፈሪዳ። ዞባዊ ቤት ፍርዲ ሱዳን ብዝሙት ተኸሲሳ ንዝመጸቶ ጓል 20 ዓመት መንእሰይ ብዳርባ እምኒ ክትቅተል ምውሳኑ ትካላት ተጣበቕቲ ሰብኣዊ መሰላት ወቒሰን። እታ ማርያም ኣልሰይድ ቲራብ ዝተባህለት መንእሰይ ኣብ ደቡባዊ ሱዳን ዞባ ጻዕዳ ናይል ብ26 ሰነ ኣብ ፍርዲ ኣብ ዝቐረበትሉ እዋን እዩ ብዳርባ እምኒ ክትቅተል ተወሲኑላ። እቲ ናይ ሞት ብይን ተግባራዊ ክኸውን ካብ ላዕለዋይ ቤት ፍርዲ ሱዳን ናይ መወዳእታ ውሳነ ይጽበይ ኣሎ። ነታ ጓል ኣንስተይቲ ብዝሙት ገበነኛ ኢሉ ብምውሳን ብመሰረት ሕጊ ሺዓ እስልምና ብዳርባ እምኒ ብሞት ክትቅተል ዝወሰነ ቤት ፍርዲ ኣብ ልዕሊ እቲ ምስኣ ዝሙት ዝፈጸመ ወዲ ተባዕታይ ዘሕልፎ ውሳኔ ኣይተሰምዐን። ብመሰረት ሕጊ ሸሪዓ እስልምና ብሕዱድ ዝፍለጡ ከም ስርቂ፣ ኣልኮላዊ መስተን ዝሙትን ዝኣመሰሉ ገበናት ምቑራጽ ኢድ፣ ምኹርማጅን ብዳርባ እምኒ ምቕታልን ዝርከብዎም መቕጻዕትታት እዮም ዘለዎም። ነዚ ዝሓለፈ ልዕሊ 30 ዓመታት ብሕጊ ሸሪዓ እስልምና እትመሓደር ዝጸንሐት ሱዳን፣ በዚ ገበን እዚ ዝተኸሱ ዜጋታት ኣካላዊ መቕጻዕቲ ክትብይን እኳ እንተጸንሐት፣ ብዳርባ እምኒ ምቕታል ግን ሳሕቲ ዝወሃብ ብይን ምዃኑ እዩ ዝግለጽ። ዴሞክራሲያዊ ስርዓተ መንግስቲ ንምቋም ኣብ ዘተ እትርከብ ሱዳን፣ ሕግታት ሸሪዓን እስላማዊ መቕጽዒ ገበንን ክእለ ዝብል ሓደ ካብ መዛተዪ ነጥብታት ምዃኑ ይፍለጥ። ፕሬዝደንት ሶማል ምስ እስራኤል ዝምድና ምምስራት ኣብ ዝብል ዛዕባ ምስ ፓርላማ ክመክር ምዃኑ ተሓቢሩ። ፕሬዝደንት ሓሰን ሸኽ ማሕሙድ ሶማል ምስ እስራኤል ዝምድና ኣብ ምምስራት ብዛዕባ ዘሎ ተኽእሎ ብምትኳር ምስ ፓርላማ ሃገሩ ክዛተ ምዃኑ ንኣፈኛ ብምጥቃስ ሂብሪው ሜድያ ሓቢራ። እቲ ፕሬዝደንት ኣብ 23 ግንቦት ስልጣን ካብ ዝረክብ ናብ ሕቡራት ኢማራት ኣብ ዘካየዶ ፈላሚ ዑደቱ ምስ ሰበ ስልጣን እስራኤል ከም ዝተራኸበ እውን ተመልኪቱ። ታይምስ ኦፍ እስራኤል ነቲ ምንጪ ብምውካስ ኣብ ዘቕረበቶ ጸብጻብ፣ እቲ ፕሬዝደንት ኣቐዲሙ ኣብ ስልጣን ኣብ ዝነበረሉ ኣብ 2016 እውን ብዛዕባ እቲ ተኽእሎ እዚ ምስ ቀዳማይ ሚኒስትር እስራኤል ተመያይጡ ምንባሩ ጠቒሳ። ምስ ሓያሎ ሃገራት ዓረብን እስላምን ዝምድና ንምምሕያሽ ተበግሶ ወሲዳ ዘላ እስራኤል፣ ኣብ ዞባ ቀርኒ ኣፍሪቃ ናብ ሱዳን፣ ጅቡቲን ሶማልን ቆላሕታ ኣንቢራ ኣላ። ምስ ሱዳን ድሮ ርክባት ይካየድ ምህላዉ ክግለጽ እንከሎ፣ ኣብዚ እዋን እዚ ምስ ፕሬዝደንት ሶማል ትዘራረብ ምህላዋ ተሰሚዑ። እስራኤል ኣብ 2020 ምስ ሕቡራት ኢማራት ዓረብ፣ ባሕሬንን ሞሮኮን ወግዓዊ ዝምድና ምምስራታ ይፍለጥ። ምስ ሓያሎ ሃገራት ዝምድናታት እተስፍሕ ዘላ እስራኤል፣ ኣብ ኤርትራ ዝነበራ ኤምባሲ ክትዓጹ ከም ዝወሰነት ኣብዚ ሳልስቲ እዚ ተገሊጹ እዩ። ትዊተር ኣብ ልዕሊ ኢሎን መስክ ክሲ መስሪቱ። ኣብ ዝሓለፈ ዓርቢ መስክ ኣብ ውዕል ዕድጊ ትዊተር ዝተጠቕሱ ብዙሓት ነገራት ስለ ዘይተኸበሩ ንትዊተር ብ44 ቢልዮን ዶላር ንምግዛእ ኣትይዎ ካብ ዝነበረ ስምምዕ ንገዛእ ርእሱ ከም ዘንሰሓበ ገሊጹ ነይሩ። ንሱ ትዊተር ቁጽሪ ስኑዓት ገጻት ትዊተር ዝምልከት ሓበሬታ ኣይህበንን ይብል። ቅድሚ ክልተ ኣዋርሕ ቦርድ ትዊተር ነቲ ማሕበራዊ ሜድያ ንኤሎን መስክ ብ44 ቢልዮን ዶላር ንምሻጥ ተሰማሚዑ ከም ዝነበረ ይፍለጥ። ሕጂ ትዊተር መስክ ነቲ ቅድም ኢሉ ንሓደ ብርኪ ትዊተር ብ54.20 ዶላር ንምዕዳግ ዝኣተዎ ውዕል ከፈጽም ቤት ፍርዲ ክእዝዞ ሓቲቱ ኣሎ። እቲ ትዊተር ኣብ ቤት ፍርዲ ዘቕረቦ ክሲ ድማ መስክ ሓሳብ ድሕሪ ምቕራብን ውዕል ድሕሪ ምፍጻምን ካብቲ ካልእ ኣካል ብዝተፈለየ ከም ዝደለዮ ሓሳቡ ክቕይር፣ ነቲ ኩባንያ ከናሹ፣ ስራሓቱ ከሰናኽል፣ ዋጋ ብርኪ ኣዕንዩ ክወጽእን እየ ኢሉ ይኣምን ይብል። ብተወሳኺ ትዊተር ንመስክ ብርክት ዝበሉ ጥሕሰታት እቲ ስምምዕ ፈጺሙ እዩ ብምባል እዩ ዝኸሶ። ኣቦ ወንበር ትዊተር በርት ቴይለር እቲ ኩባንያ ኢሎን መስክ ንዝኣትዎም ግቡኣት ውዕል ተሓተቲ ክኸውን ከም ዝደሊ ብትዊተር ሓቢሩ። መስክ ብወገኑ ዘመነ ግርምቢጥ ምባል ትማሊ ኣብ ትዊተር መልሲ ሂቡሉ እዩ። ትዊተር መስክ እቲ ስምምዕ ንውልቃዊ ድሌታቱ ስለ ዘየገልገሎ ካብቲ ስምምዕ ኣድሒርሒሩ ክብል እዩ ዝኸስስ። ኢሎን መስክ ምስቲ ኩባንያ ውዕል ምስ ፈጸመ ኣብ ቴስላ ዝነበረ ብርክታት ከም ዝጎደለ ብምግላጽ፣ መስክ ኣብ ቴስላ ዘለዎ ብጽሒት ብልዕሊ 100 ቢልዮን ዶላር ነክዩ፣ ስለዚ መስክ ክወጽእ ደልዩ። ኣብ ትዊተር ዝነበሮ ብጽሒት ድማ ናብ ካልእ ከዝሮ ደልዩ ይብል። ኣብ ዝሓለፈ ኣዋርሕ ዋጋ ብጽሒት ትዊተር ብ8 ሚእታዊት ጎዲሉ እዩ። ኣብ ወርሒ ግንቦት መስክ ኣብ ትዊተር ዘለዎ ስኑዓትን ስፓም ገጻት ዝምልከት መረዳእታ ክሳብ ዝረክብ እቲ ውዕል ዕድጊ ንግዚኡ ጠጠው ከም ዘበለ ምስ ገለጸ ዋጋ ሓደ ብርኪ ብልዕሊ 50 ዶላር ወሲኹ። እቲ ናይ መጀመርታ ኣብ እዋን ምፍላይ ዝኽፈል 1 ቢልዮን ዶላር ዘካተተ እዩ። ስፓም ዝኾኑ ገጻት ትዊተር ሓደ ተመሳሳሊ ሓበሬታ ብዘይ ናይቲ ተቐባሊ ፍቓድን ኣፍልጦን ንብዙሓት ሰባት ዝልእኩ ክኾኑ እንከለዉ፣ ስኑዓት ገጻት ድማ ልክዕ ብዘይ ዝኾነ መንነት ዝኽፈቱ ገጻት እዮም። ትዊተር መዓልታዊ ከምኡታት ዝመሰሉ 1 ሚልዮን ገጻት ክኣሊ ኢሉ መግለጺ ኣውጺኡ ምንባሩ ዝዝከር እዩ። መስክ ንትዊተር ድሕሪ ምዕዳጉ እቲ ትካል ንዝልጠፉ ጽሑፋት ዝቆጻጸረሉ መንገዲ ከላሕልሖ ምዃኑ ሓቢሩ ነይሩ። ኢሎን መስክ ምስ ትዊተር ውዕሉ ኣብ ዝኣሰረሉ ግዜ ናጻ ሓሳብ መሰረት ዲሞክራሲ እዩ፣ ትዊተር ድማ ኣብ መጻኢ ህይወት ደቂ ሰባት ኣገደስቲ ዝኾኑ ዛዕባታት ክትዓት ዝግበረሉ ዲጂታላዊ ኣደባባይ እዩ ኢሉ ምንባሩ ይዝከር። መዕርፎ ነፈርቲ ሂትሮ ንጻዕቂ በረራታት ከእንግድ ከም እተጸገመ ሓቢሩ። መዓልታዊ ክሳብ 100,000 ገያሾ ዘተኣናግድ ዝነበረ ኣብ ለንደን ዝዓበየ መዕርፎ ነፈርቲ ሂትሮ ኣብ እዋን ኮቪድ ብዘጋጠመ ምስንኻል ኣቪዬሽን ምእላይ ሰራሕተኛታትን መሳለጥያን ናብ ንቡር ክሳብ ዝምለስ ንጻዕቂ በረራታት ከእንግድ ከም ዝተጸገመ ብምሕባር፣ ሸየጥቲ ትኬት ትካላት ኤጀንሲታት ናይ ክረምቲ ትኬት ምሻጥ ደው ንኸብላ መምርሒ ኣመሓላሊፉ። መዕርፎ ነፈርቲ ሂትሮ ናብ 185 መዕርፎ ነፈርትን 84 ሃገራትን ኣገልግሎት ዝህባ ኣስታት 80 መንገዲ ኣየር ይጥቀማሉ። እቲ መዕርፎ ነፈርቲ ቀንዲ መደበር ናይ መገዲ ኣየር ብሪጣንያን መንገዲ ኣየር ቨርጂን ኣትላንቲክን እዩ። ኣብ እዋን መገሻታት ሓጋይ ኤውሮጳ መዓልታዊ ልዕሊ 100,000 ገያሾ ዘእንግድ ዝነበረ መዕርፎ ነፈርቲ ኣብዚ እዋን ናብ 104,000 ስለ ዝወሰኸ ንክንድኡ ዝኣክል ብዝሒ ከሳሲ ከም ዘይክእል ብወግዒ ገሊጹ። እቲ ምንካይ ብዝሒ ገያሾ ክሳብ 11 መስከረም ከም ዝጸንዕ ተሓቢሩ። ኣብ ዝሓለፈ ሳምንቲ ኣብ ናይ መወዳእታ ደቓይቕ በረርኦም ዝተሰናኸለ ብኣሽሓት ዝቑጸሩ ገያሾ ኣብ ጸገም ወዲቖም እዮም። ምስ ለበዳ ኮቪድ ሰራሕተኛታት ዘጉደለ መዕርፎ ነፈርትን መንገዲ ኣየርን ሕጂ ኩነታት ንቡር ኣብ ዝምለሰሉ ዘሎ እዋን ንብዝሒ ተጓዓዝቲ ዘእንግዱን ካብን ናብን ዘመላልሱ ሰራሕተኛታት ኣቪዬሽን ንክቖጽሩን ክምልምሉን ይቃለሱ ከም ዘለዉ ከኣ ገሊጾም። ብፍላይ ኣብዚ ኣብያተ ትምህርቲ ዝዕጸዋሉን ስድራ ቤታት ምስ ደቆም ንዕረፍቲ ዝገሽሉን ወቕቲ ሓጋይ ጻዕቂ በረራታት ተጓዓዝትን ስለ ዝውስኽ መዕርፎ ነፈርቲ ሂትሮ ዝያዳ ገያሾ ከእንግድ ከም ዘይክእል ኣረዲኡ። ኣብ ዝሓለፈ ግንቦት ብሰንኪ ሕጽረት ሰራሕተኛታት በረራን መዕርፎ ነፈርትን ኣብ ተርሚናላት ሂትሮ ምስራዝ በረራን ምድንጓይን ምስ ተፈጥረ፣ ሚኒስተራት ንመንገዲ ኣየርን ሰብ መዚ እቲ መዕርፎ ነፈርትን መደባቶም ክኽልሱ ኣዘኻኺሮም ነይሮም። ኣብ ርእሲኡ ነዚ ኩነታት ኣብ ግምት ብምእታው መንግስቲ መንገዲ ኣየር ብዝገበርኦ ሃንደበታዊ ምቁራጽ በረራ ንገያሾ ዝኽፈል መቕጻዕቲ ከየጋጥመን ሓለፋን ሕድገትን ከም ዝገብረለን ዝድግፍ ግዝያዊ መምርሒ ብምሃብ እቶም ኣዋፈርቲ ናይ ኣቪዬሽን መንገዲ ኣየራት ናይ ሓጋይ መደባቶም ከስተኻኽሉ ኣተሓሳሲቡ ነይሩ። እንተኾነ ግን ምምሕዳር መዕርፎ ነፈርቲ ሂትሮ እተን መንገዲ ኣየራት ካብቲ መዓልታዊ ዝህቦ ዝነበራ ቅቡል ኣገልግሎት ንላዕሊ በረራታት ከካይዳ መዲበን ከም ዘለዋ ገሊጹ። ሓላፊ መዕርፎ ነፈርቲ ጆን ሆላንድ ካየ ኣብ ዝሓለፈ ሒደት ሳምንቲ ቁጽሪ ገያሾ ኣብ መዓልቲ ካብ 100,000 ስለ ዝበዝሕ ኣገልግሎት ናብ ዘይቅቡል ደረጃ ኣንቆልቂሉ ሓገዝ ዝሓቱ ገያሾ ክደናጎዩ፣ ባልጃታት ካብ ዋናታቱ ክተርፍን በረራታት ኣብ መወዳእታ ደቓይቕ ክስረዝን ርኢና። እዚ ኸኣ ቅቡል ኣይኮነን ክብል ገሊጹ ነይሩ። ኣብዚ ገያሾ ዝበዝሕሉ ናይ ዕረፍቲ እዋን ካብ 100,000 ንላዕሊ ገያሾ ከተኣናግድ ኣይንኽእልን ኢና። እቲ ኣብ ቀረባ እዋን ዝወጸ ሓበሬታ ከም ዘነጽሮ፣ ዋላ እኳ መንገዲ ኣየር በረራታት ብምስራዝን ንኸይቕጻዕ ውሕስነት እንተተዋህበን፣ ዓቕሚ ምትእንጋድ ገያሾ ሂትሮ መዓልታዊ ካብ 100,000 ናብ 104,000 ደይቡ ኣሎ ክብል መዓልታዊ 4,000 መናብር ይሸይጥ ብምህላዉ፣ ነዚ ጸቕጢ እዚ ንምጉዳል ሂትሮ ትካላት ሸየጥቲ ትኬት ኣብ ሓጋይ ትኬት ምሻጥ ደው ከብላ ወሲኑ። ቅድሚ ለበዳ ኮሮና ቫይረስ እውን እንተኾነ፣ ብዝሒ ገያሾ ሂትሮ መዓልታዊ ካብ 110,000 ክሳብ 125,000 ይበጽሕን ተጠቀምቲ እቲ መዕርፎ ነፈርቲ ብቐጻሊ ይውስኽ ከም ዝነበረን እዩ ዝግለጽ። እንተኾነ ብሰንኪ ዝርግሐ ለበዳ ኮቪድ ሰራሕተኛታት ክጎድሉን ነፈርቲ ነዊሕ እዋን ኣብ መሬት ኮፍ ምስ ዝበላን ወጻኢታት ንምንካይ ብዝተገብረ ምጉዳል ሰራሕተኛታት ዓቕሚ እቲ መዕርፎ ነፈርቲ ከም ዝነከየ ሚኒስተር ሆላንድ ካየ ይሕብር። ነቶም በቲ ውሳነ ናይ ጉዕዞ መደባቶም ክጽሎ ዝኽእል ተጓዓዝቲ ከኣ ይቕሬታ ሓቲቱ። ይኹን እምበር እቲ ብዝሒ ገያሾ ናይ ምግዳብ ስጉምቲ ዝሓሸን ዘተኣማምን ጉዕዞ ንምክያድን ግቡእ ኣገልግሎት ንምሃብን ምዃኑ ሓቢሩ። ነፍሲ ወከፍ ኣብ መዕርፎ ነፈርቲ ዝዓዪ ሰብ ኣብ ደሓን ኩነታት ንኽነብር ግቡእ እዩ ከኣ ክብል ተዛሪቡ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።